ደው በል ነቲ ሳልሳይ ወይ ራብዓይ ፍንጃን ቡን ቅድሚ ምስታይኹም ኣካልኩም ዝህበኩም ዘሎ መጠንቃቕታታት ስምዑ። እቲ ንንቕሓት ኢልኩም እትሰትይዎ ቡን ንሱ ባዕሉ እቲ ኩሉ ግዜ ንኽትደኽሙን ክትጭነቁን ዝገብረኩም ዘሎ ምኽንያት ክኸውን ከም ዝኽእል ትዶ? ሰላም ጥና ይሃበለይ ክቡራት ተኸታተልቲ ቡን ኣብ መላእ ዓለም ብፍላይ ድማ ኣብ ሃገርና ካብ መዓልታዊ ህይወትና ክንፈልዮ ዘይንኽእል መቐረት እዩ። ኣብ ናይ ሎሚ ቪድዮና ድማ ካብ መጠን ንላዕሊ ቡን ንጥቀም ከም ዘለና ዘርእዩና 5 ዋና ዋና ምልክታት ክንርኢ ኢና። ክሳብ መወዳእታ ቪድዮና ምሳና ጽንሑ። ንቻናለይ ሓደሽቲ እንተኾንኩም ሰብስክራይብ ምግባር ኣይትረስዑ። ሓሳብ ርእይቶ ከምኡ እውን ሕቶ እንተሃሊኩማ ኣብ ናይ ኮሜንት መቐበሊ ሳጹን ሕቶታትኩም ናባና ክተብጽሑ ኢኹም። ሕጂ ብቐጥታ ናብቲ ቪድዮና ንሕለፍ። ላዕለዋይ ዝኾነ ኣጠቓቕማ ቡን ከም ዘለና ዘርእዩና ቀዳማይ ምልክት ምስ አንድቃስ እዩ። ካብ መጠን ንላዕሊ ዝኾነ ኣጠቓቕማ ቡን ንነዊሕ ሰዓታት ዝጸንሕ መጠን ሞለኪል ኣዶኒስን ክገብር ይኽእል እዩ። ኣዶኒስን መልእኽቲ ከመሓላልፍ ኣብ ኣካልና ዝርከብ ሞለኪል እዩ። እዚ ሞለኪል ድማ ቀንዲ ተግባሩ ኣካልና እኹል ዕረፍቲ ንኽረክብ ምልክታት ዝህብ ናይ ድቃስ ስምዒት ንኽስምዐና ዝገብር ዓይነት ሞለኪል እዩ። እዚ ሞለኪል ድማ ምስ ሜላቶኒን ብምውሃድ ሙሉእ መዓልቲ ብድኻም ዝወዓለ ኣካል ዕረፍቲ ንክረክብን ንኽረጋግአን ዝገብር ዓይነት ሞለኪል እዩ። ቡን ብተደጋጋሚ ንሰቲ እንትኾን ካብ መጠን ንላዕሊ ኣጠቓቕማ ቡን እንተሃሊና ድማ ኣዶኒሲን ዝተባህለ እዚ ሞለኪል ካብ ኣካልና እናጠፍአ ይኸይድ። ኣዶኒሲን ኣብ ኣካልና ጠፊኡ ማለት ድማ ኣብ እንደልዮ ሰዓት ድቃስ ኣይመጽእን፣ እኹል ድቃስ እውን ኣይንረክብን። እኹል ድቃስ ዘይምርካብ ድማ ብዙሕ ሳዕቤናት ጥዕና ሒዙ ይመጽእ። እቲ ቀዳማይ ዓቕሚ ምክልኻል ሕማምና እናጎደለ ይመጽእ። ንጥዕና ኣስጋእቲ ዝበሃሉ ዝተፈላለዩ ዓይነታት ሕማማት እውን ብቐሊሉ ኣባና ንኽፍጠሩ ይገብር። ዓቕሚ ምስትንታንን ምስትውዓልን ምዝካርን እናወረደ ይመጽእ። ብተደጋጋሚ ግዜ ድቃስ ዘሸገረና እንተኾይኑ ንነዊሕ ሰዓት ድማ ቡን ደጋጊምና እንሰቲ እንተኾይና ዝተኸኣለ መጠን እንሰትዮ መጠን ቡን ክነጉድል ኣለና። ኣብ መዓልቲ ካብ 1 ፍንጃል ንላዕሊ እንተዘይሰቲና ይምከር። ነዚ ምግባር ዘይንኽእል እንተኾይና ግን መዓልታዊ ድቃስና እናሰኣና ጥዕናና እውን ብኡ መጠን እናተጎድአ ይኸይድ። እቲ ካልእ ካብ መጠን ንላዕሊ ቡን ንሰቲ ከም ዘለና ምልክት ዝኾነና ካብ መጠን ንላዕሊ ዝኾነ ህርመት ልቢ እዩ። ቡን ብበዝሒ ክንሰቲ ከለና ካፌን ዝተባህለ ንጥረ ነገር ኣብ ደምና ይበዝሕ። እዚ ድማ ማእኸላይ ስርዓት ነርቭ ብምንካሕ ምፍራይ ሆርሞን ኣድሬናልን ክውስኽ ይገብር። ኣድሬናልን ዝተባህለ ሆርሞን ድማ ኣብ ኣካልና ዝፈርየሉ ግዜ ክንስንብድ ከለና ክንፈርሕ ከለና ወይ ድማ ዘይተጸበናየ ነገር ኣብ ህይወትና ክመጸና ከሎ እዩ። ስለዚ ኣድላይ ዘይኮነ ግዜ ኣብ ኣካልና ኣድሬናልን ብላዕለዋይ ኩነታት ንኽፈሪ ካብ ዝገብሩ ነገራት ሓደ ቡን እዩ። ኣድሬናልን ኣብ ኣካልና ብላዕለዋይ ኩነታት ከፍርዩ ማለት ድማ ህርመት ልብና እውን ብኡ መጠን እናወሰኸ ይኸይድ። ልብና ካብ መጠን ንላዕሊ ተሃርም እንተኾይና ድማ ጥዕና ልብና እናተጎደአ ይኸይድ። ድሕሪ ግዜ እውን ንሕማም ልቢ ናይ ምቅላዕና ሰፊሕ ይኸውን። ልብና ካብ መጠን ንላዕሊ ተሃርም እንተኾይና ዝተኸኣለ መጠን እንሰትዮ መጠን ቡን ክነጉድል ኣለና። እንተተኸኢሉ ድማ ሙሉእ ብሙሉእ ቡን ምስታይ ምቁራጽ ይምከር። ላዕለዋይ ጭንቀትን ናይ ምርባሽ ስምዒትን እውን ምስ ኣጠቓቕማ ቡን ተተሓሒዙ ክመጽእ ይኽእል እዩ። ናይ ጭንቀትን ምርባሽን ቀንዲ ምኽንያት ኮርቲስቶል ዝተባህለ ንጥረ ነገር እዩ። ኮርቲስቶል ዝተባህለ ንጥረ ነገር ድማ ብላዕለዋይ ኩነታት ንኽፈሪ ካብ ዝገብሩ ነገራት ሓደ ቡን እዩ። ቡን ብተደጋጋሚ እንሰቲ እንተኾይና ካብ መጠን ንላዕሊ ኣጠቓቕማ ቡን እንተሃልዩና ኣብ ኣካልና ዝፍጠር መጠን ሆርሞን ኮርቲስቶል ልዕል እናበለ ይኸይድ። እዚ ድማ ጎኒ ንጎኒ ጥዕናና እናጎድኦ ይኸይድ። ኣብ ላዕለዋይ ጭንቀትን ድብርትን ክንኣቱ ይገብረና። ናይ ጭንቀትን ድብርትን ስምዒት መዓልታዊ ተተኣናግዱ ሰባት ብዝተኸኣለ መጠን ኣጠቓቕማ ቡንኩም ኣብ ትሕቲ ቁፅጥር ንምግባር ክትፍትኑ ኣለኩም። ኩነታት ዘይስተኻኸሉ እንተኾይኖም ድማ ሙሉእ ብሙሉእ ቡን ምግዳፍ እቲ ካልእ መፍትሒ እዩ። ሕማም ርእሲ ክመጸና ከሎ መብዛሕትአና ቡን ብምስታይ ሕማም ርእሲ ኣህዲእናዮ ክንኸውን ንኽእል ኢና። ይኹን እምበር ናይ ሕማም ርእስና ምኽንያት እንታይ እዩ ኢልና ንድሕሪት ተመሊስና ኣይንርእን። ቀንዲ ምኽንያት ሕማም ርእሲ ቡን ናይ ምዃን ዕድል ኣለዎ። ቡን ኣብ ኣካላትና ብፍላይ ድማ ኣብ ደምና ብላዕለዋይ ኩነታት ነዊሕ ሰዓታት ዝጸንሕ እንተኾይኑ ደምና ብዝድለ ደረጃ ናብ ርእስና ክኸይድ ኣይኽእልን ይኸውን። እዚ ድማ ሕማም ርእሲ ንኽፍጠር ይገብር።
በዚ ምኽንያት ድማ ቡን ሕማም ርእሲ ካብ ምስታይ ቡን ሙሉእ ብምሉእ ምግዳፍ ሕማም ርእሲ ብቐሊሉ ከም ዝፍታሕ ክንነግረኩም ንፈቱ። ላዕለዋይ መጠን ቡን ዝጥቀሙ ሰባት ጸቕጢ ደም ኣብ ርእሶም ክረኣዮም ይኽእል እዩ። ነዚ ድማ ቀንዲ ምኽንያት ካፌን ዝተባህለ ንጥረ ነገር ኣብ ደምና ብላዕለዋይ ኩነታት ዝህሉ እንተኾይኑ ንቧንቧታት ደም ናይ ምጽባብ ዕድል ኣለዎ። ቧንቧታት ደም እናጸበበ ክኸይድ ከሎ ድማ ኦክሲጅን ኣብ ደምና ዝተፈላለዩ ንጥረ ነገራት ብምሓዝ ካብ ሓደ ቦታ ናብ ካልእ ቦታ ናይ ምውሳድ ዕድሉ እናጎደለ ይመጽእ። እዚ ድማ ጸቕጢ ደም ኣብ ኣካላትና ንኽፍጠር ይገብር። መብዛሕትኡ ግዜ ሰብ ሞያ ሕክምና ክተማኽሩ ከለኹም ጸቕጢ ደም ዘለኩም ሰባት ብዝተኸኣለ መጠን ቡን ንኽተጉድሉ ይንገረኩም እዩ። እዚ ድማ ቀጥታ ቡን ኣብ ኣካላትና ካብ ዘውርዶ ጽልዋ ምስ ዝተተሓዘ እዩ። ይኹን እምበር ጸቕጢ ደም ቅድሚ ምኽሳቱ እውን ቡን ምቁራጽ ወይ ድማ እትሰትይዎ መጠን ቡን ክነጉድል ንኽእል ኢና። ጸቕጢ ደም ኣብ ኣካላትና ብላዕለዋይ ኩነታት እናወሰኸ ክመጽእ ከሎ ሕማም ርእሲ ከምኡ'ውን ናይ ምዝውዋር ምጥቃው ዝበሃል ምልክታት ኣብ ርእስና ክንርኢ ንኽእል ኢና። ኣብዚ ሰዓት እዚ ብቕልጡፍ ናብ ቦታ ሕክምና ብምኻድ ርእስና ክንርአን ክንምርመርን ይግባአና። እቲ ናይ መወዳእታን ካልእን ካብ መጠን ንላዕሊ ቡን ንጥቀም ከም ዘለና ዘርእዩና ቡን ምስ ሰተና ዝስምዐና ናይ ድኻም ስምዒት እዩ። ቡን ብተፈጥሮ ድኻም ኣየስዕብ። ካብኡ ሓሊፉ ድኻም ብምጥፋእ ኣካልና ዝነቕሐን ንስራሕ ድሉው ንክኸውንን ይገብሮ። ይኹን እምበር ቡን ካብ መጠን ንላዕሊ ንጥቀም እንተኮይንና ኣብ ኣካልና ዘለዉ ዝተፈላለዩ ሆርሞናት እናተጎድኡ ይኸዱ። እዞም ንኣካልና መልእኽቲ ዘመሓላልፉ ሆርሞናት እናተጎድኡ ክኸይዱ ከለዉ ድማ ተጻራሪ መልእኽትታት ኣእሙሮና ክቕበል ይኽእል እዩ። እዚ ድማ ቀጥታ ድኻም ኣብ ዘይተሰምዐና ግዜ እኳ ደኺምና ንኽንርአ ይገብር። ኣብ ላዕሊ ዘልዓልናዮም ዋና ዋና ምልክታት ትሪኡ ቡን ዝጥቀሙ ሰባት ድማ ቀፂለ ዝነግረኩም ዋና ዋና መንገድታት ብምስዓብ ጥዕናኹም ክተስተኻኽሉ ትኽእሉ ኢኹም። ኣብ መዓልቲ ካብ 1 ፍንጃል ንላዕሊ ቡን ዘይምስታይ፣ ምግቢ ድሕሪ ምብላዕኹም እንተወሓደ ድሕሪ 1 ሰዓት ቡን ምጥቃም። ነዞም ክልተ መፍትሕታት ተጠቒምኩም ገና ጥዕናኹም ዘይተስተኻኸለ እንተኮይኑ ግን ቡን ሙሉእ ብምሉእ ናይ ምግዳፍ ግዴታ ውሽጢ ተኣቱ።